ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ብዛዕባ ምትላል ኢና ክንርኢ። መቸም ንነብረሉ ዘለና ዓለም ብዝተፈላለዩ መንገዲ ዝተፈላለየ ዓይነት ምትላል ዝካየደሉ እዩ። በቲ ዝተፈላለየ ንብረት ክሸጠልካ ዝፍትን ብየማንካን ብጸጋምካን ዘሎ ሸያጢ ናይ ካምፓኒታት፣ በቲ ፖለቲከኛታት፣ ዋላ ምዕቡል ዓለም እንተለዉ መብዛሕትኦም ፖለቲከኛታት ንሰብ ማኒፕሌት፣ ስምዒታቱን ፍርህታቱን ተንኪፎም ብኸምኡ ኣብ ናቶም መጻወድያ ክእትውዎ ዝፍትኑ፣ ከምኡ እውን ሰባት ንዝተፈላለየ መዓላ ኣብ ዘበነ ሶሻል ሚድያ ንናቶም ኣጀንዳ ንናቶም ዕላማ ክብሉ ከታልሉኻ ዝፍትኑሉ ዘበን ኢና ዘለና። እምበኣር ኣብዚ ግዜ እዚ ነቶም ዘታልሉ ቅተልዎም፣ እሰርዎም፣ ጠጠው ኣብልዎም ኣይኮነን እቲ ሕቶ። ንስኻ፣ ንስኺ ንነብስኺ ከመይ ጌርካ ኣንቂሕኪ ነቲ ዘሎ ምትላል ተረዲኹም ኪንኡ ክትሓልፉ ትኽእሉ እዩ እቲ ዕላማ። እዛ ቪድዮ እዚኣ ዝተፈላለየ ዓይነት ምትላላት ብኸመይ መንገዲ ክመፀና ይኽእል እዩ? ካብ የዕሩኽትና ድዩ? ካብ ቀረብትና ድዩ? ካብ ጥቃና ዘለዉ ጎረባብትና ድዩ? ኣብ ስራሕና ካብ ዘለዉ ወሃብቲ ስራሕ ድዩ? ካብ ዝተፈላለየ ክመፅእ ይኽእል እዩ። ስለዚ ናትካ ቀንዲ ሓይሊ ኣበይ ዘሎ? ኣብ ከባቢኻ ዘሎ ነገራት ኣለሊኻ፣ ንነብስኻ መጀመርያ ኣለሊኻ፣ ከባቢኻ ኣለሊኻ ንኽትከይድ፣ ምትላል ክመፀካ ከሎ ድማ ከመይ ጌርካ ንስኻ ተረዲኡካ ኪንኡ ትኸይድ እዩ እቲ ዕላማ። ሶ እዚኣ ቪድዮ ክሳብ መወዳእታ ተኸተልዋ፣ ብዙሕ ኣገዳሲ ክትመሃሩላ ኢኹም። ናብ ካልኦት ድማ ኣሕልፍዋ፣ ላይክ እውን ሃብዋ ናብ ካልኦት ክትባፃሕ እናበልኩ ቀጥታ ናብቲ ትሕዝቶ ክኣትየ። Let's go. So seven tricks manipulative people use to control you. ሸውዓተ ጥበባት ወይ ሜላታት ወይ ብልሕታት መታለልቲ ሰባት ንዓኻ ንምትላል ዝጥቀሙሉ ወይ ንዓኺ ኢና ክንርኢ። So number one, devaluation of others። እዚኣ ሕጂ ኣብ ሕብረተሰብና ብዙሕ ግዜ ትረአ እያ፣ ብፍላይ ኣብ ሶሻል ሚድያ ኣብ ዘለዉ ሰባት ከዓ ብፍሉይ ትረአ ነገር እያ እዚኣ። እንታይ እያ ሳኸ? Beware when a person seems to love you while aggressively attacking others who they seem to know. So ሓደ ሰብ ንዓኻ ኣብ ስራሕ ይኹን ኣብ ዝኾነ ይኹን ዝንእደካ ወይ ዝፈትወካ ዝመስል እንተኾነ፣ ነቶም ካልኦት ዝፈልጦም ሰባት ዘዳኽም፣ ዝጸርፍ፣ ዘዋርድ ተኾይኑ፣ መዓልትኻ ተጸበ፣ መዓልትኺ ተጸበይ ንስኺ እውን። ምሳኻ ኣብ ቅድሜኻ ኮይኑ ንኻልኦት ሰባት ዘዋርድ፣ ዝዝንጥል፣ ዝጸርፍ፣ ዝሓሚ፣ ምስ ካልኦት ኮይኑ ንዓኻ ከምኡ ከም ዝገብር ክትስሕቶ የብልካን፣ ክትስሕትዮ የብልክን። ኣብ ሶሻል ሚድያ መጺኡ ንኻልኦት ዘዳኽም እንተትርእዮ ኣለኻ እሞ ተጣቅዓሉ እንተለኻ፣ መዓልትኻ ሓሉ፣ ንዓኻ እውን ብግዴኻ፣ ብግዴኺ ከርክበልኪ ምዃኑ ፍለጢ። ምኽንያቱ ባህሪ ስለ ዝኾነ። ሎሚ ንኻልኦት የዳኽም ኣሎ፣ ጽባሕ ንዓኻ። ካልእ ኣብ ሶሻል ሚድያ ጥራይ ኣይኮነን ከኣ። Narcissistic abusers often devalue their exes to their new partners, and eventually these new partners start to receive the same sort of treatment. ከምኡ ድማ ኣፍቃሪኻ ወይ ኣፍቃሪትኪ ቀሪብካዮም ዘለኻ ሰባት ቅድሜኻ ወይ ቅድሜኺ ካልእ ሰብ ዝፈልጡ ወይ ምስ ካልእ ሰብ ዝምድና እንተነይርዎም፣ ቀጻሊ ድማ ነቲ ቅድሜኻ ዝነበረ ወይ ቅድሜኺ ዝነበረት ጓል ዘዋርድ፣ ዝዝንጥል፣ ብጣዕሚ ዘዳኽም ሰብ እንድሕር ኮይኑ፣ ሓደ መዓልቲ ንስኺ ወይ ንስኻ እውን ኣብ ናቱ ቦታ ክትህሉ ምዃንካ ክትዝንግዕ የብልካን። ሕጂ ምሳኻ ኮይኑ ነቶም ቅድሜኻ ምስኦም ህይወት ዘሕለፈ ወይ ምስኡ ህይወት ንዘሕለፈት ኣመና የዋርዳን የበላሽዋን ይጸርፋን የዳኽማን እንተሎ፣ እሞ ንስኺ ተጣቅዕሉ እንተለኺ፣ ሓደ መዓልቲ ንስኺ ኣብታ ናታ ቦታ ወሪድኪ ከምኡ ከም ትዋረዲ ወይ ድማ ንስኻ ኣብኡ ወሪድካ ከምኡ ውርደትን ጸገምን ከም ዘጋጥመካ ክትስሕቶ የብልካን። ምኽንያቱ ሎሚ ምሳኻ ኮይኖም ኣብ ልዕሊ ካልኦት ዝገብርዎ ዘለዉ ካልእ ግዜ ምስ ካልኦት ኮይኖም ኣብ ልዕሌኻ ከጋጥመካ እዩ። እዚ ድማ ማኒፕሌቲቭ ወይ ከዓ መታለልቲ ሰባት ዝጥቀሙሉ ብልሒ እዩ። ስለዚ እንታይ ክንገብር ኣለና? Be wary of the fact that how a person treats or speaks about someone else could potentially translate into the way they will treat you in the future. So ምሳኻ ኮይኖም ንኻልኦት ሰባት ዘዳኽሙ፣ ንዝፈልጥዎምን ንዝቐርብዎምን ዝነበሩ ሰባት ዘዳኽሙ እንተኾይኖም፣ ሓደ መዓልቲ ንስኻ እውን ዕጮም ኣለካ። ስለዚ ነዚኦም ሰባት እዚኣቶም ብእዋኑ ኣለሊኻ መንገድኻ ክትሕዝ ኣለካ። ምኽንያቱ ክትቅይሮም ሓላፍነትካ ኣይኮነን። ክትሕግዞም ትኽእል ኢኻ፣ ክትሕብሮም ትኽእል ኢኻ፣ ግን ኣብ መወዳእታ ሰብ ነብሱ እዩ ክቕይር ዝኽእል፣ ካልእ ሰብ ክቕይር ዝኽእል የለን። ኣነ ሓበሬታ ይህብ፣ ክትቅየር ዲኻ ኣይትቕየርን ግን ናትኪ ምርጫ፣ ናትካ ምርጫ እዩ ዝኸውን። ኣብ ህይወት ድማ ከምኡ ይሰርሕ። ቁጽሪ ሓደ ሪና። Number two, smear campaigns. ኦኬ፣ እዚኣ ከማን ብተደጋጋሚ ትረአ እያ። እንታይ እያ? When toxic folks fail to control you, They start to control how others see you. እዞም መታለልቲ ዝበሃሉ ሰባት ንዓኺ ይኹን ንዓኻ ኮንትሮል ክገብሩኻ፣ ክቆጻጸሩኻ፣ ዝደለዩ ክገብሩኻ እንተዘይክኢሎም፣ ዕድል እንተዘይሂብካዮም፣ እምበኣር እንታይ ክገብሩ እዮም? ንዓኻ ገዲፎም ንኻልኦት ሰባት ከም ዝጸርፉኻን ከም ዝዝንጥሉኻን ከም ዝንጽሉኻን ክገብሩ እዮም ዝጽዕሩ። እዚኣ ኸኣ ትርእይዋ ኢኹም ኣብ ዝተፈላለየ ግዜ። ንዓኻ ከጥቅዓካ ወይ ንዓኻ ከተጥቅዓካ ምኽኣል ተስኢና፣ ንኻልኦት ሰባት ጎስጒሶም ወይ ከኣ ዘይንጹር ሓበሬታን ሕማቕ ነገርን ነጊሮም ከም ዝጸልኡኻ፣ ሽምካን ዝናኻን ክብርኻን ከም ዝወርድ፣ ከም ትንጸል ክገብሩኻ ይፍትኑ። ካራክተር ኣሳሲኔሽን ይበሃል እዚ። ነቲ ሰብ ስለ ዘይከኣልካዮ ነቲ ካራክተር ናቱ ከተጥቅዕ ትውዕል ማለት እዩ። So a smear campaign is an attack to sabotage your reputation or your name. ስለዚ ኩሉ ግዜ እዚ መጥቃዕቲ እዚ ነቲ ሽምካ፣ ነቲ ክብርታትካ፣ ነቲ ንዓኻ ዘለካ ኣኽብሮት ኣብ ሕብረተሰብ ይኹን ኣብ ካልኦት ሰባት ንዕኡ ንምድኻም፣ ንዓኻ ስለ ዘይከኣሉኻ ኣብኣቶም ከይዶም ንዖም ኣታሊሎም ሓስዮም ከም ትጽላእ ክገብሩኻ ይፍትኑ። ኣብዚኣ ክንሪኣ ኢና። Sometimes true evil geniuses can divide and conquer, pitting two people or groups against each other. Don't let them succeed. እዚኦም ሰባት እዚኣቶም ንዓኻ እንተዘይስዒሮም ብኻልእ ገይሮም ከራኸቡልካን ክጎድኡኻን ይኽእሉ እዮም። ክንደይ ሓደገኛታት ሰባት እዮም ዘለዉ። ብዘይ ወዓልካዮ፣ ብዘይ ገበርካዮ፣ ብፍላይ ድማ ኣብ ዘበነ ሶሻል ሚድያ ዘረባ ንስኻ ዝበልካዮም ለቓቒቦም ኣምፂኦም ዘይገበርካዮ፣ ዘይወዓልካዮ ከም ዝገበርካዮ ገይሮም ንብዙሓት ከታልሉ ይኽእሉ እዮም። ብዙሕ ሰብ ቀልጢፍ ናይ ምእማን ፀገም እውን ስለ ዘለና። ስለዚ ክትጥንቀቕ ክትክእል ኣለካ። ነዚኦም ነገራት እዚኦም ተዓዘቦም፣ ዕድል ግን ኣይትሃቦም። ኣብ መንጎኻ እትዮም፣ ኣብ መንጎ ሓዳርካ፣ ኣብ መንጎ ዕርክነትካ፣ ኣብ መንጎ ዝምድናኻ ከበላሽውልካ ዕድል ከይትህብዮም፣ ከይትህቦም ክትጥንቀቐሎም ኣለካ። ዶኩመንት ድማ ክትሕዝ ክትክእል ኣለካ ኣብ ከምዚ ኩነታት። ቲፕ፣ ምኽሪ እንታይ እዩ? Don't let evil person provoke you into behaving the sort of negative ways. So እታ ቀንዲ ኣገዳሲት ግን ኣብ ናቶም ደረጃ ወሪድካ ከምኦም ኣክት ክትገብር እንድዮም ዝደልዩኻ፣ ኣይትውረድ ኣብ ናቶም። ተዓዘቦም፣ ተኸላኸሎም፣ ኣብ ናቶም ብናቶም ደረጃ ግን ኣይትውረድ። ምኽንያቱ ንዓኻ እምበር ንዕኦም፣ ንዓኻ ዝጎድእ እምበር ዝጠቅም ስለ ዘይኮነ። ወትሩ ግዜ እዛ መጽሓፈይ ሕመረት ዓወትን ሓጎስን ትብል ብዙሕ ንነብስኻ ምፍታሽ፣ ኣተሓሳስባኻ ምልዋጥ፣ ከምኡ ድማ ምስ ሰባት ዝምድናታትካ ምሕያል ብዙሕ ትሕዝቶታት ኣለዋ። ካብቲ ኣብ ዓድኹም ዘሎ ኣከፋፋሊ ክትወስድዋ ሊንክ ኣለኩም ኣብ ታሕቲ። I hope ኣብ ላይብረሪ ናትኩም ክትህሉ ድማ። Thank you so much. ክንቅጽል ኢና። ቁጽሪ 3፣ changing the subject። መታለሊ ሰብ በታ ዝበሎ ኣብ ቅድሚ ሰብ ከተፈድሖ ወይ ነቲ ዝበሎ ከተቕርብ ምስ ጀመርካ እንታይ ይገብር? ኣርእስቲ ይቕይር። ብዛዕባ ሓደ ኣርእስቲ ክምልስ ምስ ሓተትካዮ ወይ ምስ ሓተትካያ ካልእ ኣርእስቲ ምፅኦም ነቲ ኣርእስቲ ናትካ ከም ዝርሳዕ ይገብርዎ። እንድሕር ዘይተቆፃፂርካዮም ድማ ነቲ ክምልስዎ ዝግባእ ከይመለሱ ካልእ ሕቶ ወይ ካልእ ኣርእስቲ ምፅኦም ሸፊኖሞ ክኸዱ እዮም ዝፍትኑ። So ክንጥንቀቕ ኣለና። Switching conversational topics sounds innocent enough, but in the hands of a master manipulator, a change of subject is a means to avoid accountability. So ኣክንዲ ዝተሓተትዎ ወይ ዝተዋህቦም ሕቶን ነገርን ዝገልፁን ዝምልሱን ካልእ ጓል መንገዲ ካልእ ኣርእስታት ኮምፕሌክስ ሕቶታት ሕቶ ሓቲትካዮም ብድግምጥልሽ ብሕቶ ክምልሱልካ ይጅምሩ። እቲ ሕቶ ከምዚ እዩ እናበሉ ንዑ ዲቴይል ወይ ከዓ እታ ሽሙ ክገብሩ ይደልዩ። እንታይ ክትገብር ኣለካ ክንሪኦ ኢና። Especially እዚ narcissists don't want you to be on the topic of holding them accountable for anything, so they will reroute the discussion to benefit them. So እቲ ዕላማ ንዕኦም ኣብ ሓቂ ከውፅኡ ነቲ ዝበደልዎ ነገር ሓላፍነት ንክወስድሉ ኣብ ዝኽእሉ መድረኽ ተምፂኻዮም ኣይፈትውዎን እዮም። እንታይ እዮም ክገብሩ? ንዕኦም ዘርብሖም ካብቲ ተሓታትነት ዝሃድሙሉ መንገዲ እዮም ክፈጥሩ ዝፍትኑ። እንታይ ግን ክትገብር ኣለካ? ወላ እኳ ንሳቶም ክኣልዩኻ እንተፈቲኖም ንስኻ ግን ኖ፣ እታ ሕቶ ዝሓተትኩኻ፣ ሕቶ ዝሓተትኩኺ ከምዚኣ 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 ኢልካ ዲስትራክትድ ክትከውን የብልካ። ካልእ ኣገዳሲ ኣርእስቲ ወይ ንሱ ዘይከውን ግን ኣገዳሲ ዝመስል ነጥቢ ልዒሎም ነቲ ኣርእስቲ ከደቅስዎ እዩ ዕላማ ናቶም። ንስኺ ግን ተኸታቲልካ ኖ፣ ኣነ ዝብሎ ዝፀናሕኩ ከምዚ እዩ፣ ካብቲ ነጥቢ ኣይትውፃእ፣ ካብቲ ኣርእስቲ ኣይተውፅእኒ ብምባል ኣብታ ነጥቢ መሊስካዮም ነቲ ጉዳይ መዕለቢ ክሳብ ዝበፅሕ ክትሕዞም ክትፍትን ኣለካ። እንተዘየለ ኩሉ ግዜ ከምዚ እናገበሩ ዝኾነ ኣርእስቲ ምስኦም ብሓላፍነት ክትካታዕን ክትዘራረብን ከም ዘይትኽእል ይገብሩኻ። ድሕሪ ፅንሕ ኢልና ድማ ኩሉ ጉድለታት ድሕሪ ግዜ ናትካ ምዃኑ ከትሕዙኻ ስለ ዝደልዩ እዩ። ጥንቃቐ የድልዮም። So ሰለስተ ነጥቢ ርኢና ኣለና። ቁፅሪ 4፣ they insult you through humor. Okay፣ እዚኦም ከዓ ገና መታለልቲ ሰባት ቀለልቲ ኣይኮኑን። እንታይ ይገብሩኻ ኸ? ዋዛ ኣምሲሎም ጸርፊ ከዋርዱኻ ከለዉ ኩሉ ግዜ ከም ሓውሲ ዋዛ ገይሮም እዮም ዝቕርብዎ። ስለምንታይ እዚ? እንድሕር ተሰሚዑካ ክትዛረቦም ጀሚርካ፣ ሄይ ከማን ዋዛ ኣይትፈልጥን ዲኻ፣ ኣይትዋዘን ዲኻ ክብሉ እዮም ዝደልዩ። ዋዛ ግን ኣይኮነን። ከጥቅዑኻ ከዳኽሙኻ ስለ ዝደልዩ ጥራይ እዩ። ስለዚ እቲ ነብስኻ ክነግረካ ከሎ የዳኽሙኻ ከም ዘለዉ፣ ኖ ዋዛ እዮም ሓሲቦም ኢልኩም ሸለል ኣይትበልዎም። እዞም ሰባት እዚኣቶም ክሃስዩኻ ከዳኽሙኻ እዮም ዕላምኦም እምበር ክዋዘዩ ደልዮም ኣይኮኑ፣ ወይ ከዓ ከምዚ ከይተረድኦም ዘምልቕዎ ይመስል። ውራይ ኢሎም እዮም። ግን ሓደ ሓደ ሰባት ኣለዉ ከምዚ ንኣብነት ምስ ኤውሮጳውያን ወይ ምስ ጸዓዱ ክትሰርሕ ከለኻ ንጸለምቲ ከምዚ በቃ ብግርህነቶም ዝዓይነቱ ንጸለምቲ ዘዳኽም ዘረባ ይዛረቡ። ወይ ንስኻ ንዓኻ የውፅኡኻ ምሽ? ቀደም ኣነ ክሰርሕ ከለኹ ከምዚኦም እዞም ኣፍሪቃውያን ሲ ከምዚ ይገብሩ እዮም፣ ኣነ ምስኦም ስለ ዝሰርሕ ዘለኹ ካብኡ ዝወፅእ እዩ ዝመስሎም። ኖ፣ ከምኡ ኣይኮነን። እዚ ናትካ መደምደምታ እዩ። ኣብታ ዘልዓልዋ ክትጠብሶም ክትክእል ኣለካ። ንሳቶም ንዓኻ ስኻ እኮ ከምኡ ኣይኮንካን ኢሎም ከዳኽሙኻ፣ ኢንዳይረክትሊ ግን ንዓኻ እውን ከም ትምልከተካ ክትነቅሕ ይግባእ። ሓደ ሓደ ግዜ እውን ይብሉኻ እቶም ካልኦት ብሄራት ከም ስለ ዝኾኑ ገለበለ ኣለዉ። ብዝተፈላለየ መንገዲ እዩ ዝመፅእ እዚ። Watch out. Manipulative people enjoy making you feel bad through evil or hurtful comments hidden under the cover of being funny. So ከም ዋዛ ኣምሲልካ ህረሞም፣ ዕላማ ኣለዎም እዚኦም። If they see you seem hurt by their humorous comments, then they will commonly accuse you of having no sense for humor. Don't fall for it. So እታ ዋዛ ናቶም ናይ ብሓቂ ክትሃስየካ እንድያ። ምስ ሃሰየትካ ተሰሚዑካ እንተሪኦም፣ ሄይ ከማን ዋዛ ኣይትፈልጥን ዲኻ፣ ከማን ኦቨር ሰንሲቲቭ ኣይትኹን ገለ ክብሉኻ ይጅምሩ። ከምኣ ግን ኣይኮነትን። ውራይ ኢልካ ከተጥቅዕ ከም ዝገበርካያ ኣብ ኣፎም ክትነግሮም ክትክእል ኣለካ። ምኽንያቱ ብኻልኦት ከምኡ ዓይነት ሰባት ከም ዝኾኑ ክፍለጡ ይደልዩን እዮም። ኩሉ ግዜ ብሕቡእ እዮም ከጥቅዑኻ ዝፍትኑ። The problem isn't your sense of humor, it is the hidden intention of that cutting joke intentional meant to hurt you. እቲ ዕላማ ድማ ንስኻ ረቂቕ ወይ ዋዛ ስለ ዘይትፈልጥ ኣይኮንካን። ብዕላማ ከጥቅዓካ ዝፍትን ዘሎ ሰብ ምስጢሩ ስለ ዝፈለጥካዮ፣ ስለ ዝተሰማዓካ ክትምልሰሉ ከዓ ስለ ዝግባእ እዩ። ኣይንዓሹ ብዚታት። Number 5, gaslighting. Gaslighting ዝበሃል ሓደ ካብቶም ኣታለልቲ ሰባት ወይ ካብ ማኒፕሌተርስ ከውድቑልካ ዝኽእሉ ዝዓበየ ሓደጋ እዩ። ኣስተውዕሉ እንታይ ማለት ምዃኑ ድማ። Gaslighting is a manipulative technique and can be described in three different ways. ብሰለስተ መንገዲ ከጋጥም ይኽእል እዚ ጋዝላይቲንግ ንብሎ። ብትግርኛ ክገልጾ ኣይክእልን እየ፣ ግን እቲ ትርጉም ከረድኣኩም እየ። That didn't happen. ንኣብነት ዝኾነ ነገር ገይሮምካ፣ በዲሎምካ፣ ከታልሉኻ ፈቲኖም፣ ግብረ መልሲ ክትቦም፣ እዚ ስለምንታይ ከምዚ ኮይኑ ምስ በልካዮም እንታይ ይብሉኻ? እዚ ኣየጋጠመን ይብሉኻ። ኣሉ ቀጣን ማለት እዩ። ዘጋጠመ 100 ካብ 100 ኣጋጢሙ ከሎ ኣሉ ዝብሉ። ካልእ you imagined it ይብሉኻ። ንስኻ ብሓሳብካ ኢኻ ከምኡ ሓሲብካ እምበር ኣነ ከምኡ ይበልኩን። So ንዓኻ ከም ጽሉል ክገብሩኻ እዮም ዝፍትኑ። እቲ ዕላማ ብትኽክል ገይሮማ እዮም፣ ግን ብጻዕዳ ሸፊኖም ንዓኻ ጎል ክእትዉኻ ይፍትኑ። ከምኡ እውን are you crazy፣ ተጸሊልካ ኣለኻ፣ ንስኻ ሓንጎልካ ስሒትካ ኣለኻ ብዝብል ቃላት ንዓኻ ነቲ ናብ ነብስኻ ዘለካ እምነት ከጥፍእዎ እዮም ዝፍትኑ። ብዙሕ ግዜ ከምዚ እንተጌርካዮ ንሓደ ሰብ እንታይ ይኸውን? ኮንፊደንስ የጥፍእ እዩ። ምኽንያቱ ዝረኣዮን ዘይረኣዮን ኩሉ እንታይ እየ ዝኸውን ዘለኹ ክብል እዩ ዝጅምር። Watch out፣ ብዙሕ ግዜ ካብ ከም ሰብ መጸኒ እዩ። ሰባት ውራይ ኢሎም ከም ትጽለሉ ስለ ዝገብሩኹም እዩ እምበር፣ ዝረኣኻዮ ጻዕዳ ብጻዕዳ ኣሉ ቀጣን ዝብለካ ሰብ እሞ ኸዓ ብፍላይ ቁሩብ ምሁር ወይ ቁሩብ ደረጃ ዘለዎ ተኾይኑ ንዓኻ ከዳኽመካ ኣብቲ ጎል ክእትወካ ይኽእል እዩ። ብፍላይ ካሪዝማ ዘለዎም ፍቱዋት ብሰባት ተኾይኖም እዞም ሰባት እዚኣቶም እቲ ጉድለት ናትካ ምዃኑ እሚኖም ንስኻ ርእስኻ ጸገም ከም ዘለካ ከእምኑኻ ይፍትኑ እዮም። ተጠንቀቑ። እዚኣ እውን ኣብዚኣ ነብስኻ ምሕላው የድሊ እዩ። ምኽንያቱ ክልተ ግዜ ክብድሉኻ ስለ ዝኽእሉ፣ በቲ ቅድም በዲሎምካ፣ ሕጂ ድማ እቲ ሓቂ ክተውፅኦ ምስ ጀመርካ ከም ጽሉል ገይሮምካ ሓንጎልካ ከስሕቱኻ ይኽእሉ እዮም። Gaslighting is one of the most insidious manipulative tactics because it erodes your sense of reality, kills your ability to trust yourself, and disables you from seeking help. So እዚ ጋዝላይቲንግ ዝበሃል ኣብ ነብስኻ እምነት ከም ተውርድ፣ ዝረኣኻዮ ነብስኻ ከም ትጠራጠር ይገብረካ። ኣብ መወዳእታ ድማ ንኻልኦት ሰባት ሓግዙኒ ከይትብል እውን፣ ሰባት ከም ዘይኣምኑኻን ንስኻ ንክትሓትት ከም ዘይትኽእል ናተይ ጸገም እዩ ብምባል ነቲ ወጽዓ ተሰኪምካ ከም ትኸይድ ይገብሩኻ። ቲፕ፣ ምኽሪ ኣብዚ እንታይ ክንገብር ንኽእል? Ground yourself in your own reality. ሓደ ነገር ኣብ ነብስኻ ዝረኣኻዮ ርግጸኛ እንተኾይኑ መረጋገጺ ኣይትድለየሉ። ስለዚ ኣነ ከምዚኣ ጌርካኒ ኢልካ ንሓደ ሰብ ከታልለካ ከሎ እንተፈሊጥካዮ ኢናፍ። ግን ንምንታይ ንሱ ከጸልለካ ይፍትን ኣሎ? ንነብስኻ እመን። ሓደ ሓደ ግዜ ድማ ዶኩመንት ወይ ከዓ መረጋገፂ ምሓዝ። ከምዚ ዓይነት ልምዲ ንዘለዎም ሰባት ብጭብጢ ክትሕዞም ኣለካ። ብጭብጢ እኳ ኣይትስዕሮምን ኢኻ። ኣብ ገለ ገለ ፖለቲከኛታት እውን ትሪኦም ኢኻ። ቀሊል ኣብነት፣ ንኣብነት ዶናልድ ትራምፕ ብዙሕ ግዜ ፃዕዳ ሓሶት ክሕሱ ብመረጋገፂ ይረኽብዎ ነይሮም ኣብ ቪድዮ እናተዛረበ። ስቲል ከምኡ ኢሉ ከሎ ነቶም ሰባት ንስኻትኩም እዮም ተፀሊልኩም ዘለኹም፣ ፌክ ኒውስ ብምባል ነቲ ሓቂ ዘሎ ንዖም ከም ሓሰውቲ ክገብሮም ይኽእል ነይሩ። ኣብ ብዙሕ ግዜ እውን ርኢናዮ፣ ምስኦም ኮይኖም ሰባት ፌክ ኒውስ ክብሉ ርኢና፣ ዋላ ውፁእ ሓሶት ክነሱ። So watch out about this too. So sometimes writing them. So ኩሉ ግዜ መረጋገፂ ምሓዝ ኣብ ከምዚ ኩነታት ሓደጋ ከይወረደካ ከሎ። Number 6፣ መወዳእታ ቀሪብና ኣለና። Projection። Projection ከ እንታይ ኢና ንብል ዘለና? Projection is when a toxic folks claim all the nastiness that surrounds them is not their fault but yours. እዚኣ ከ እንታይ ኢና ንብል ዘለና? ፕሮጀክሽን ማለት እዚኦም ሰባት፣ እዚኦም መታለልቲ ሰባት ብዙሕ ሕማቕን ፀገምን ወፅዓን ንካልኦት ሰባት የውርዱ እዮም። ብዙሕ ፀገም ድማ ኣለዎ ኣብቲ ህይወቶም። ኩሉ እቲ ዘለዎም ፀገማት ብሰንክኻ፣ ብሰንክኺ እዮም ኢሎም ናባኻ ከልግብዎ ይፍትኑ። እቲ ናቶም ሽግራት ፕሮጀክት ይገብሩልካ፣ ናባኻ የሕልፍዎ። ከምታ ምስታ ጋዝላይቲንግ ገይሮም ክእምኑኻ ከለዉ ንስኻ ክትቅበሎ ተጀሚርካ ኩሉ ግዜ ባርያ ናቶም ኮይንካ ክትነብር ትግደድ ማለት እዩ። Projection is a defense mechanism used to displace responsibility of one's negative behavior and traits by attributing them to someone else. ስለዚ ኩሉ እቲ ዝገበሮ ጉድለታት፣ ድኻምነታት፣ ፀገማት ኩሉ ናብ ካልእ ሰብ ከተስግሮ ምፍታን። ኣብዚኣ ቀልል ዝበለት ኣብነት ክንበኩም ኣብ ፖለቲካ ክትወይድኒ ብዙሕ ግዜ ኢሳያስ ዝጥቀመላ ሜላ እዚኣ። እታ ሃገር ባዕሉ ን30 ዓመት ከም ዘይመርሓ ዝነበረ፣ ከምዚ ኮይኑ፣ ከምዚ ገይሮ፣ ከምዚ የጋጥመና ኣሎ ኢሉ እቲ ፀገም ናብ ካልኦት ከሕልፎ ይፍትን እዩ። ፕሬዚደንት ድሕሪኡ ሰብ ዘይብሉ ግን ንሱ እዩ። ኩሉ እቲ ፀገም ኣብቲ ዓዲ ዘሎ፣ ኣብዚ ቀረባ ኢንተርቪው ዝገበሮ ተሪኽሞ፣ ብዙሕ ግዜ ብዛዕባ እቲ ነገራት ዘጋጠመ ኮለል ክብል ፍትን ነይሩ፣ ናብ ካልኦት ክሕልፎ፣ ከምዚ ኮይኑ፣ ከምዚ ኮይኑ። እቲ ዝገብር ዘሎ ግን ንሱ እዩ። ኣነ ከምዚ ገይረ ናተይ ድኻምነት እዩ፣ ናተይ ጉድለት እዩ ክብል ግን ኣይክእልን እዩ። 30 ዓመት ገይሩ ኣሎ፣ ልዕሊኡ እውን። ሓንቲ ግዜ ሚስቴክ ናቱ ኣድሚት ከይገበረ፣ ንሕና ይብል፣ ንሕና ኣይኮነን፣ ንሱ በይኑ እዩ ዝገብራ ዘሎ እዛ ጉዳይ። ስለዚ ኣብዚኣ እዚ እውን ፕሮጀክሽን፣ ናቱ ጉድለት፣ ናቶም ጉድለት ናብ ካልኦት የፀግዕዎ፣ ኩልኻ ከም ዝተጋገኻ ገይሮም ክእምኑኻ ይፍትኑ። ኖ፣ እታ ጉድለት ናቱ እያ፣ እታ ጉድጓድ ድማ ንሱ እዩ ክኣትዋ ዝግባእ ማለት እዩ። ቲፕ፣ ኣብዚኣ ምኽሪ እዚኣ እታ ዝብለና ዘሎ ካብ ሓደ ሻሂድ ኣራቢ ዝተባህለ ክኢላ፣ ሻሂዳ ኣራቢ ካብ ዝተባህለ ክኢላ ዝመፀት እያ። So tip, don't project your own sense of compassion or empathy onto a toxic person. And then በንፃሩ እዚኣ ፕሮጀክሽን ንብል ዘለና፣ ጥዑይ ሰብ ከምኡ ጥዑያት መሲሎሞም ነቶም ሓደገኛታት ወይ ከዓ መታለልቲ ሰባት ከምኡ ናይ ጥዕና መንፈስ ከምኡ እዮም ክኾኑ ይኽእሉ ኢሎም ፀፅቡቕ ናብኦም ፕሮጀክት ይገብሩ። ከምቲ ንሶም ፅቡቕ ዝኾኑ ንዖም ከዓ ከም ፅቡቕ ዝሓስብዎም መሊሶም ድማ ኣብ ጉድጓድ ይኣትዉ። ምኽንያቱ እቶም ሕማቕ ነቲ ሕማቖም እዮም ናባኻ ፕሮጀክት ዝገብርዎ ዘለዉ። ንስኻ ከዓ ጥዑይ ኮይንካ ከም ጥዑይ ክትሓስቦም ምስ ጀመርካ መሊስካ ግዳይ ናቶም ትኸውን። እዚኣ ብጣዕሚ ጥንቃቐ የድልያ። ምስ መን እንታይ ዓይነት ሰብ ዲል ትገብር ኣለኻ ምፍለጥ፣ ናትካ ኣክሽን ድማ ምስኡ ዝተቓነየ ክኸውን ክኽእል ኣሎ። ምስ መታለሊ መታለሊ ኩን ንብል የለና። መታለሊ እንተኾይኑ ክትርሕቕ ኣለካ። So as simple as that። ከምኦም ኩን ንብል የለና፣ ጌጋ እዩ። So number 7፣ ናይ መወዳእታ፣ name calling። ብሓፈሻ ማኒፕሌተርስ ወይ ከዓ መታለልቲ ሰባት ንሰባት ሽም ብምሃብ ሓድሽ ስም፣ መዳኸሚ ሽም ከም ዝጥመቖም ይገብሩ። Just because you've been dealing with this since you encountered your first playground bully doesn't make it less destructive. So እዚ ኔም ኮሊንግ ዝበሃል ዋላ ኣብ ዝለዓለ ደረጃ ዝጥቀሙሉ እዩ። ንሰባት ንመዳኸሚ ሽም ሂብዎም። ቀላል ኣብነት ዶናልድ ትራምፕ መብዛሕትኡ ግዜ ነቶም መቀናቕንቲ ናቱ ሳጓ የውፅኣሎም እዩ። ሊትል ጆኒ፣ ኣንግሪ ክስቶ ገለ እናበለ ነቶም ፖለቲከኛታት መወዳድርቱ ሽም ሳጓ የውፅኣሎም። ክገርመካ ብዙሓት ሰባት ካደ ድሕሪኡ ከምኡ እናበሉ የዳኽሞም። እዚ ቅቡል ኣይኮነን። ንዓኻ እቲ ሰብ ከዳኽመካ ኢሉ ሳጓ ክበካ እንተጀሚሩ ንዓኻ ዘይጠቅም ዝጎዳእካ ክትቅበሎ የብልካ። ክትቃወም ኣለካ። ኦኬ፣ ነዚ ከይትብለኒ ኢልካ ምበኣስ ኣይኮነን። ፕሮፌሽናል ስራሕ፣ ኣብ ስራሕ ዓለም ከለኻ ወይ ኣብ ናይ ተሓታትነት ዘለዎ ዓውዲ ንስኻ ዘይትፈትዎ ተገይርካ ሪፖርት ክትገብሮ ክትክእል ኣለካ። ኣብ ሶሻል ሚድያ እንተኮይኑ ግን ናብ መን ኢኻ ሪፖርት ክትገብሮ? ኢግኖር ጥራይ ኢኻ ክትቦ ዘለካ ማለት እዩ። Simply don't tolerate it። ክትፅመሞም ሸለል ክትብሎምን የብልካን ስለ ዝግብሉ። It's key to end any interaction that consists of name calling and tell them you won't tolerate it ይብለና። ስለዚ ዝኾነ ከምዚ ዓይነት ቢሄቪየር ወይ ባህሪ ክንፃወሮን ሸለል ክንብሎም ኣይግባእን። ከምኡ እውን ምኽኒት ክንበሎም ኣይግባእን። ከምዚ ስለ ዝኾኑ እዮም፣ ከምዚ ስለ ዘጋጠሞም እዩ እናበልና ክንሽፍነሎም ኣይግባእን። ከምታ ዘለዋ ንዝግብኦ ኣካል ሪፖርት ክንገብረሎም ንኽእል ተኾይና ሪፖርት ንግበረሎም፣ እንተዘየለ ድማ ሸለል ክንጋብዞም ኣለና። ብሓፈሻ እዘን ሸውዓተ ነጥቢ ካብ መታለልቲ ሰባት ንኽንድሕን ክሕግዘና እዩ። ህይወትና ድማ ምክልኻላ ኣስተውዒልና ምኻድን ሓላፍነትና እዩ። ተፈቲኹማ ላይክ ኣብዋ፣ ናብ ካልኦት ድማ ኣዝክርዋ። ቀላል ኣርእስቲ ኣይኮነትን፣ ንብዙሕ ሰብ ግን ክትጠቅም ትኽእል እያ ኢለ እየ ዝኣምን። ናትኩም ሓሳባት ርእይቶ ኣብ ኮሜንት ሰክሽን ክጽበየኩም እየ እናበልኩ እዛ ኣርእስቲ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ፣ ሰሰናዩ። ቻው።